ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘሎ ናንጸርካዮም ጸረካዮም ድሮ ኩሉ ጸገማ ሓመልካዮም ኣቶም ሰለሎ። ናዶ ናቕፋ ሕጂ ናበሎ፣ ናዶ ናቕፋ ሕጂ ናበሎ። ይከኣሎ፣ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ። ብርሃነ ናምበር ዋን። ባዳ ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸርካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶም ናቕፋ ሕጂ ናበሎ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭራስ ፍጻሜ ዘየላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልከት ናሮ ረኺበን ጸበባ፣ እኩት በለን ኸባ። መሓሪ ኣብስኪ ገሽኩ ሰሎሞን፣ ማቲ ኣብርሃም። ይጎስዕ ኣሎ። ደበሳይ ገብረ ክርስቶስ። ሓይሊ መግዛእቲ። መብራት ሃይለ፣ ገሽኬ ገብረ። ሃየ መንእሰይ ኣርኮጃ። ባና ናጽነት በሪሁ ወሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕተም ሰዓታ፣ ኣብ ዓበትና ናብ ቃሕተም ሰዓታ። ኣይረኸብኩን ስኢነ ይከኣሎ፣ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ከምዚ ሕጂ በሉ በጸሓይ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ፣ ባና ናጽነት በሪሁ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎስ ከኣ ህዝብና ህዝቢ ኤርትራ እዩ። ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ንሎሚ ክኸውን ሒዝናያ ዝመጻና፣ ምናልባት ኩሉ ግዜ እቲ ናትና ራዳር ሓውሲ ንደቡብ ገጹ እዩ ዝኸይድ፣ ኩሉ ግዜ ኣብ ደቡብ እንታይ ይግበር ኣሎ ማለት እዩ። ናይ ሎሚ ኣርእስትና ሓደ ከዳዕ ማለት እዩ ወይ ዕሱብ፣ ዕሱብ ዝበሃል ኣሎ፣ ወዲ ሃገር ኮይኑ ወይ ተወልጀ ኮይኑ ንህዝቢ ኤርትራ ንምጽናት፣ ንህዝቢ ኤርትራ ደይ ታሪኹ ምልባስ፣ ንህዝቢ ኤርትራ ኣብ ዘየለ ማእዝን ኣንፈት ምስሓት፣ ኣብ ጎረቤት ሃገር ኮንካ ዘየለ ታሪኽ ምስናድ፣ ሓደ ዕሱብ ወይ ከኣ ከዳዕ ንበሎ። ናይ ሎሚ ምሸት ኣርእስትና ብኣክቲቪስት ዘርኣይ ደረስ ዝፍለጥ መን እዩ እዩ ዝብል ኣርእስትና። ኦሪጂናል ሽሙ፣ ዓዱ፣ እንታይ እዩ ዕላምኡ ከኣ ንሎሚ ምሸት ክኾነና ኣብ ናይ መደብና ሒዘልኩም። ስለዚ ሰንበት ይቆራረጽ ኣሎ መስለኒ። ሕጂ ይቆራረጽ ኣሎ። እንታ ከመይ ድዩ ኮይኑ ሎምሲ? ወያነ ድዩ መጺኡ ሕጂ ብኣካል? እስኪ ሰላም ከም ሕጂ ትኣትዉ ዘለኹም ማማ ዛህራ ገለመለ ኩላኹም ብሓፈሻ። ከመይ ኣሎ እስኪ ሓደ ሓደ ግበሩለይ ሕጂ ከመይ ኣሎ ድምጺ? ድምጺ እስኪ ሓደ ሓደ ግበሩለይ። እስኪ ድምጺ ሕማቕ ኣሎ ትብሉ፣ ጽቡቕ ኣሎ ትብሉ እስኪ። ኦኬ፣ ኤኒወይ፣ ብዝኾነ እዚ ናይ ሎሚ ምሸት ሰብ ሒዘልኩም መጺአ ዘለኹ፣ ምናዳ ብዝያዳ ኣፍልጦ ብዛዕባ ዘለዎ ሰብ ተሎ ዕድል ክህቦ ክእል እየ ቅድም። ተዝኾነ ግን ሓንቲ መተኣኻኸቢ ትኾነና ሓንቲ ሙዚቃ ክገብረልኩም እየ። ኣያሌኪ ክቡዳዎ ስራይ ኣያሌኪ ብለሌት ለልብለኒ። ኦኬ። ራኪም ዶር ሰኔኮ በልዓዛብ ወትራን ያምም ልወል እንታይኬ ክምሰል ግሱይ ያፍተናን ሕብርዬ ማት ባደላ ፋመት መስላ ወገትራን ኣክብሊኒ ክቡድ ኣግልት ሓበር ባካታ። ሃይቅራሌት ንያይኬ ሃቆሬ ስናብኪ ቀዳሚቼ ግድ ሃቆከይ ናባሬማ ላቃብ ሽበኪ ጣብሪኮ እንደልቤ ህሌኮ ኣክፊ። ኣይጥዑይን እዩ ዘሎ መስመር። ፍጅርካ ኦኬ። በሊኒ። ሕማቕ ኣሎ ትብሎ ክልተ ክልተ። ሕማቕ ኣሎ ትብሉ መስመር እስኪ ክልተ ክልተ ግበሩለይ። መስመር ሕማቕ ኣሎ ትብሉ ክልተ ክልተ ግበሩለይ። መስመር ይቆራረጽ ኣሎ ትብሉ። ኦኬ። ሕራይ። ሕራይ እምበኣር ምናልባት እውን ነቲ ግዜ ደሓን ክንጥቀመሉ። እዚ ዋላ ምስ ስእሉ ፖስት ገይረልኩም ዘለኹ መጀመርያ ብዘርኣይ ደረስ እዩ ኣብ ኢዱ ቅመጥ ምስ ማሕበር ለማኖ ትግራይ መቐለ ምቕማጡ እውን ስቕ ኢሉ ኣይኮነን። እዚ መርሃ በሳ ይበሃል። ኣሕዋት እውን ኣለኹም ትሰምዑ፣ ገሊኹም ኖርወይ ኣለኹም፣ ገለ ገለ ኣለኹም ኣሕዋት እውን ሓውኹም መጠንቀቕታ ተሃብኩም ጽቡቕ ተዘይኮነ ንሕና ከዓ በቲ ዝመስለና መንገዲ ንሓውኹም ክንጎቶ ዘሰክፈና ነገር ኣይኮነን። ብዝያዳ ዓገብ ትብልዎ ግን ትኽእሉ ኢኹም። መርሃዊ ደበሳይ ይበሃል። መበቆል ዓዱ እንዳብኡ ማለት እዩ። ዓዱ መርዓዊ ኮይኑ መበቆል ዓዱ እንዳዲኡ ከዓ ሽረ እዩ። እዚ መርሃዊ ዝበሃል ወይ መርሃዊ ደበሳይ ንብሎ ዘለና ኣዲኡ ኣብ እንዳ ባውላ ትነብር ነይራ። ሓንቲ ሓብቱ ካብ ትውለድ ሒዛ ነይራ። ኣቦኡ ኣቦይ ደበሳይ መበል ራብዓይቲ ሰበይቲ ግን ንዓኣ የእትዮማ ማለት እዩ። ድሕሪኡ ዝተወልዱ እውን ብዙሓት ኣሕዋት ኣለዉ። ነቲ ኣሕዋት ምጥቃስ ብዙሕ ኣስማት ኣድላይነት የብሉን። እዚ ሰብ እዚ ግን ሓደ ካብቶም እንዳደይ ሕሸኒ ኢሉ ኣብ ሽረ ተቐሚጡ፣ ኣብ ጁባ እዮም ወሲዶሞ፣ ካብ ኡጋንዳ፣ ካብ ገለ፣ ካብ ጁባ ብኡ እንዳገበረ መቸም ብሓፂሩ ጠቕላላ ነዛ እንዳደይ ክሰርሓላ ኢሉ ተዓሲቡ ኣብ ብዙሕ ግዜ እውን ክዛረብ ሪኢኹም ኣለኹም። እንተደሊኹም ቪድዮ ክሰደልኩም እኽእል እየ፣ ዋላ ብኣምሓርኛ ዋላ ብትግርኛ። ሓደ ካብ ንሱ ዝብሎ ማለት ውርማይ ኣብቲ እንዳደ ሓደ ህዝቢ ኢና እዩ ዝብል፣ ሓደ ታሪክ ኣለና፣ ሓደ ባህሊ ኣለና፣ ሓደ ስልጣን ኣለና፣ ሓደ መንነት ኣለና። ኣብዚ ዘለዉ ልዕሊ 100,000 ኮነ ኤርትራውያን ኣለዉ። ብዚ ካምፒ ደብረፅዮን ንኸይከዱ ይከላኸለሎም ኣሎ። ኣነ እውን ቀጻሊ እየ ዝከላኸለሎም። እቲ ዲክታተር ስርዓት ዘሎ ኣነ ኤርትራዊ እየ ኢሉ ብዘርኣይ ደረስ ኣክቲቪስቲ ሓደ ካብቶም ኤርትራዊ ኮይኑ ዝዋሳእ ዘሎ ጡብ ኣዲኡ ይሕሸኒ ኢሉ ጡብ ኣቦኡ ነኺሱ ዝነብር ዘሎ እዩ መርሃዊ ደበሳይ። መርሃዊ ደበሳይ ብዘርኣይ ዝጥቀም ኣክቲቪስት ናቱ፣ ኒክኔም ናቱ ብኸምኡ ይጥቀም። ዘርኣይ ደረስ ዕሱብ ኣይኮነን ከምቲ ናቱ። ዘርኣይ ደረስ ሎቕማፅ ኣይኮነን ከምቲ ናቱ። ዘርኣይ ደረስ ሓሳዊ ኣይኮነን ከምቲ ናቱ። እቲ ኩሉ ግዜ ኤርትራ ብዙሕ ነገር እያ ሓቂፋ ኣብዚ ዝሓለፈ ንብል ኩሉ ግዜ። እዚ ሰብ እዚ ሃገራዊ መንነት ናይ ኣቦኡ ኣሎ፣ ሃገራዊ መንነት ናይ ኣዲኡ እውን ኣሎ። ካብ ክልተ ይውለድ ሓደ ኢና ክብል ከሎ ኣነ ሓደ እየ ክብል ዘለዎ እሱ። ንህዝቢ ኤርትራ ሙሉእ ክወክል የብሉ፣ ዓቕሚ የብሉ። ንህዝቢ ኤርትራ ወኪሉ፣ ህዝቢ ኤርትራ ወኪሉ እዩ ከዓ ኣብቲ ድኾነ እዩ ዝኸይድ። እንድሕር ሪኢኹሞ ኣብቲ ናይ ጥንቲ ታሪክ ተባሂሉ ምስ ገብረ ኪዳን ዶ ዋላ ገብረ ጨርቂ ዝበሃል ሰብኣይ ዘሎ ምስኡ እዩ ዝኸይድ። ኣነ ኤርትራዊ እየ፣ ኣብ ኤርትራ ዘሎ ዲክታተር ንዕኡ ደምሲስካ፣ ነዚ ህዝቢ እዚ ናብዚ ስሒብካ፣ ነዚ ህዝቢ እዚ ከምዚ ገይሩ ተጨቂኑ ዘሎ መሰሉ ኣብ ትግራይ ከም ዘሎ እቲ ከም ዝረክብ፣ ሓደ ታሪክ ከም ዘለና፣ ሓደ ባህሊ ከም ዘለና፣ ኣብዚ ዘሎ ስደተኛ ከዓ ግቡእ መሰል ይረክብ ከም ዘሎ ጉስጉስ ዘሎ ማለት እዩ። እዚ ምናልባሽ እዚ ንብለኩም ዘለኹ መርሃዊ ደበሳይ ወይ ዘርኣይ ደረስ ኢሉ ኒክኔም ዝጥቀም ኣክቲቪስት ናይ ትግራይ እዩ። ተጋሩ እዮም ዝምውልዎ። እንዳዲኡ እዩ ግን ሽረ እዩ፣ መበቆል ናይ ኣዲኡ ኣብ ሽረ ከዓ እዩ ዘሎ። ሕጂ እዚ ካብ ትግራይ ምውላዱ ዘሰክፈና ነገር የለን። እንዳዲኡ እዩ፣ ንዕኡ ከም ድሌቱ። ዋላ ካብ ተንቤን ወለድ ዋላ ካብቶም ኣክሱም ቡዳታት ወለድ ዘገድሰና ኣይኮነን። ንሕና ዘገድሰና ግን ከም ኤርትራውያን ማለት እዩ፣ እዚ ሰብ እዚ ንኤርትራ ወኪሉ ክዛረብ፣ ንኤርትራ ወኪሉ ብዛዕባ ታሪክ ኤርትራ፣ ብዛዕባ መንግስቲ ኤርትራ ክዛረብ ግን መሰል እውን የብሉን። መሰል እንዳዲኡ ከረጋግፅ እንድሕር ደልዩ ህዝቢ ትግራይ እቲ ድጨንዎ ክዳን ዝኽደን፣ እቲ ድጨንዎ ሕብረተሰብ እዩ። እንዳዲኡ ቅድም የመዓራሪ። ትግራወይቲ ኣደ ዝብኢ በልዓ ኣሎ። ብሰንኪ ማሕበር ለማኖ ወይ ዲክታተር ማሕበር ለማኖ ትግራይ። እግሪ ዶክተር ደብረፅዮን እግሪ ኣበይ ስብሓት ነጋ እንዳሓፀብካ፣ እንዳደይ ሕሽኒ ኢልካ፣ ካብኡ ገንዘብ እንዳተቐበልካ፣ ኤርትራዊ እየ፣ ኣክቲቪስት ኤርትራዊ እየ፣ ኣብ ኤርትራ ከምዚ ሕሰምና፣ ናይ መንግስቲ ኤርትራ ፅቡቅ ገይረ እየ ዝፈልጦ፣ ኣነ ከምዚ እንዳልካ ምጉስጓስ ግን ንዕኡ ይሕትቶ። ክድዓት ኣብኡ ይኮነን ተጀሚሩ፣ ዕሱብነት ኣብኡ ይኮነን ተጀሚሩ። እዚ ግዳይ እንዳዲኡ እዩ። መበቆል እንዳደ ዘይብሎም፣ እንዳቦ ዘይብሎም ከማን ኣብ ዕሱብነት ኣለዉ። እዚ ግዳይ እንዳዲኡ ይሕሸኒ ኢሉ እንዳቦኡ ክሒዱ ማለት እዩ። ስለዚ እዚ መርሃዊ ደበሳይ ወይ ከዓ ዘርኣይ ደረስ ኢሉ ነፍሲ ወከፍ ኩላኹም ትሰምዕዎ ኢኹም፣ ትርእይዎ ኢኹም። እዛረብ እዩ ብዛዕባ ናይ ኤርትራ ኣፍልጦ ዘለዎ ኮይኑ ምስ ሓለፍትና ክፃረፍ፣ ንሓለፍትና ወይ ኣብቲ ሃገር ዘሎ ናፅነት፣ እዚ ናፅነት ኣይኮነን፣ እቲ ህዝቢ ተጨቂኑ ብስርዓት ዲክታተር ምራሕ። ዲክታተር እንታይ ማለት እዩ? መጀመርያ ዘርኣይ ደረስ ንዓኻ ክንብለካ ወይ ደበሳይ ወዲ ሽረ፣ ዲክታተርነት እንታይ ማለት እዩ? ቅድም ኣፍልጦ ይብልካን። እቲ ልብኻ ሓውሲ ሳምቡእ ዝበዝሖ እዩ ዘሎ ዝመስል። ምኽንያቱ ኩሉ ግዜ ሓቂ ሒዝካ እንተዝኸይድ እቲ ብኤርትራ ዘሎ ኣይተወሓጠልካን፣ ኣብ ትግራይ ሰሪሕኻ ክትነብር ግባኣካ እዩ። እንዳዴኻ እዩ ገዛ ሰሪሕኻ ክትነብር ግባኣካ እዩ። ኣነ ካብ ኩሉ እየ ዝውለድ ክትብል መሰል ኣለካ። ብሓፈሻ ህዝቢ ኤርትራ ግን እስኻ ወኪል ኣክቲቪስት ህዝቢ ኤርትራ ኣይኮንካን። መሰል እውን ዝበካ ሰብ የለን። ኣክቲቪስት ናይ ኤርትራ ኣይኮንካን፣ ኣክቲቪስት ኤርትራ ከዓ ንኤርትራ እስኻ ከዓ ኣይትሓልየሉን ኢኻን። ምናልባት ኣብቲ እሱ ዝጉስጉሶ ሓደ ባህሊ ኢና። ባህሊ እንታይ ማለት እዩ? ባህሊ ትግራይን ኤርትራን ሓደ እዩ። ሓደ መንነት እዩ። መንነት እንታይ ማለት እዩ? መንነት ህዝቢ ኤርትራ ህዝቢ ትግራይን ሓደ እዩ። ካበይ ዝመፀ ፍልስፍና እዩ? ንዓ ወይ ነቲ ዘርኣይ ደረስ ንብሎ ዘለና ወይ ነዚ ደበሳይ፣ ነዚ መርሃዊ ደበሳይ ኢና ንብል ዘለና። መንነት እንታይ ማለት እዩ? ቅድም ተምሃር። እቲ ሳምቡእ ዝመስል ልብኻ ኣውፂኻ ካልእ ልቢ እትወሉ። መንነት ናይ ሓንቲ ሃገር ዝወሃብ ብፅሒት እዩ። መንነት ከዓ ብቁርባን ምስግዳን ኣይኮነን ዝመፅእ። እስኻ ክልተ መንነት ኣለካ። መንነት እንዳ ኣዴኻ ትግራይ፣ መንነት እንዳ ኣቦኻ ኸዓ ኤሪትራዊ። ክልተ መንነት ክትወስድ ኣይግባኣካን። ሓደ መንነት ምርጫኻ እዩ ክትወስድ። ወይ እንዳ ኣዴኻ ኸይድ ወይ እንዳ ኣቦኻ ምጻእ። እንዳ ኣቦኻ ኾንካ ክትማጎት እንድሕር ኮንካ እውን ብዛዕባ መንነት ምስ ህዝቢ ትግራይ ሓደ ኢና ኣይኮና። እስኻ ኢኻ ሓደ ምሶም። ፍርቂ ዕድል ኣይገበርካን፣ ፍርቂ ደምካ ናይ ኤርትራ ኣለካ፣ ዕድል ኣይገበርካን። ስለዚ እስኻ ኣብ ድሌቱ ክትነብር ትኽእል ኢኻ፣ ከምዚ ናይ ተኹላ ክትነብር ትኽእል ኢኻ። ንህዝቢ ኤርትራ ግን ኣብኡ ኮንካ ክትነኽሶ ግን ኣነ ዘርኣይ ደረስ እየ። ዘርኣይ ደረስ ምሽ ዶ ንሃገሩ ንኣፍሪቃ ኣሕሊፉ ከይህብ እዩ። ኣብዞም ሕጂ ትሪኦም ዘለና ጣልያን ተባሂሎም ኣብ ሮማ፣ ዘርኣይ ደረስ ታሪኽ ናይ ኤሪትራ እዩ። ዘርኣይ ደረስ ግን ኣብ ትግራይ ዘሎ እዩ ዝመስለካ። ዘርኣይ ደረስ ንዖም ክትሕጉስ ኢኻ ጌርካ። ዋላ ዘርኣይ ደረስ እንተበልኩም ግን ሕብንና እዩ። ዘርኣይ ደረስ ኤርትራዊ እምበር ትግራዋይ ኮይኑ ይፈልጥኒ፣ ዋላ ኣምሓራይ እውን ኮይኑ ይፈልጥኒ ማለት እዩ። ምናልባት ግን ሕጂ ኩሉ ግዜ ባህልን መንነትን ስልጣነ ክትብል ከለኻ እውን ናይ ኣኽሱም ስልጣነ ንዓና እንታይ ኢና? ኣዱሊስ ስልጣነ ናትና እዩ። ስልጣነ ኣዱሊስ ናይ ምዕባለ መሰረት እዩ። ምስ ኣዱሊስ ዘሎ ንግስነት ናይ ምትእስሳር፣ ናይ ስራሕ፣ ናይ ንግዲ፣ ሕጂ ከምዚ ሕጂ ዘሎ ቆጺርካ ውሰዶ። ካብ ኣዲስ ኣበባ ንኣስመራ ዘሎ ኣየር ትርእየን ኣለኻ። እዚ ስልጣነ እዚ ግን በበይኑ እዩ። እቲ ናይ ኢትዮጵያ ስልጣነ፣ እዚ ኸዓ ናይ ኤርትራ ስልጣነ እዩ። ንሕና ኣዱሊሳውያን እምበር ኣኽሱማውያን ኣይኮንና። ሓደ ስልጣነ ዝበሃል የብልናን። መንነትና ኤርትራውያን እምበር ኢትዮጵያውያን ኣይኮንና። እስኻ ንገዛ ርእስኻ መንነት እንዳዲኻ ኢትዮጵያዊ ኢኻ፣ ትግራዋይ ኣይኮንካ። ክትፈልጦ ዘለካ ትግራዋይ ዝበሃል መንነት ብሕጂ 100 ዓመት ተቓሊስካ ኣይትረኽቦን ኢኻ። ዋላ ብሕጂ 100 ዓመት ኩዒትካ ኣይትረኽቦን ኢኻ። ትግራዋይ ዝበሃል ሓደ ኢሊት ወይ ከዓ ሓደ ቁንጮ ሕብረተሰብ ናይ ትግራይ እዩ። ስለዚ እዚ ንብሎ ዘለና ንስኻ ንገዛ ርእስኻ ኢትዮጵያዊ ምዃንካ ቅድም እመን። ኢትዮጵያን ኤርትራን ከዓ ሓደ ዓይነት መንነት የብለን። ኢትዮጵያ ናይ ገዛ ርእሳ ሃገር፣ ሃገራዊ መንነት ኣለዋ። ይሕመቕ ይጸብቕ መንነቶም ኢትዮጵያውያን እዮም። ሃገራዊ መንነት ኣለዎም፣ ሃገራዊ መንግስቲ ኣለዎም፣ ሃገራዊ ባንዴራ ኣለዎም፣ ሃገራዊ ሕጊ ኣለዎም። እዚኦም ኢትዮጵያውያን። ንስኻ ሕጂ ኢትዮጵያዊ ኣይኮንካን። እንታይ ኢኻ ዝጸገም ዘለካ? ኣነ ትግራዋይ ኢኻ ትብል ንስኻ። ንሕና ምስ ትግራይ ዘራኽብ ነገር የብልና። ብስልጣነ ንሶም ኣኽሱማውያን፣ ንሕና ኸዓ ኣዱሊሳውያን ኢና። ኣይንራኸብን ኢና። ክትፈልጥ እንተተምሃርካ እምበርኮ፣ ካብቲ ዘራርባኻ ዝረኣኽዎ ሲ ቅደም ብምዕሳብ ነቲ ልብኻ ብድሕሪኻ ተጠወየ ይመስል። ስለዚ ሓደ ስልጣነ ከም ዘይብልና ሓደ ታሪኽ ኢልካ። መጀመርያ ክትፈልጦ ዘለካ ታሪኽ እንታይ እዩ ቅድም? ታሪኽ ንገዛ ርእሱ ክትፈልጦ ኣለካ፣ ተምሃር። ካብ ኣብ ትግራይ ከድካ ካብቲ ሓደ ካብቲ ሓደ ገንዘብ ኣሪኻ ትበልዕ ተምሃር። ምሽ ንተጋሩ ንኤርትራውያን መሰል ንገብረሎም ኢና ነምህሮም ኢና ግን ተምሃር። ታሪኽ እንታይ ማለት እዩ ቅድም ፍለጥ። ታሪኽ ንክትፈልጦ ብሕጂ 100 ዓመት ኣድልየካ ዋላ 30 ዓመት ኣድልየካ፣ ንዓኻ እኳ 150 ዓመት ኣድልየካ ኸውን፣ ዋላ ሓንጎልካ ካልእ መሊኡ ዘሎ ጥራይ እቲ ዕሱብነት እዩ ዝረኣየካ ዘሎ። ሕጂ ታሪኽ ኤሪትራ ምስ ታሪኽ ኢትዮጵያ ሓደ ኣይኮነን። ትግራይ እሞ ኸዓ ትብሎ ዘለኻ ታሪኽ ዝበሃል ኣብ ትግራይ የለን። ታሪኽ ናይ ትግራይ እዝን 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 መስል ኣይትብለንን ኢኻ። ታሪኽ ዝበሃል ኣብ ትግራይ የለን። ኣዘን 17 ዓመት ዝነበራ ገድሊ ናይ ትግራይ ተሪእኻየን ኣብኡ ታሪኽ ዝተመዝገበ ክተምፅኣለይ ትኽእል ኢኻ። ውዕሎ ሽረ ናትና፣ ውዕሎ ደብረ ታቦር ናትና፣ ካልእ ውዕሎ ናይ ትግራይ እንተምፂኻለይ ክተምፅኣለይ ትኽእል ኢኻ። የለን ኣይትፈልጦን ታሪኽ ኮንካ እምበር ታሪኽ ህዝቢ ኤርትራ ምስ ህዝቢ ትግራይ ኣይመሳሰልን። ወላ ትግራዋይ በል መድሓን ናይ ኣዴኻ ምስኦም ዝመሳሰል የብልና። ንሕና ታሪኽና ሓደ ንጹር እዩ። ታሪኽና በዚ ድሕሬና ኣሎ። ምስ እዚኦም ክመሳሰል ዝኽእል ኣብ ታሪኽ ኣይኮነን ኣብ ኣህጉር ኣፍሪቃ፣ ኣብ ዓለም ሙሉእ ደሊኻ ኣይትረክብን ኢኻ። ዋላ እቶም ዝሓየሉ ዝበሃል ናይ ቪየትናም ዝበሃል ምስዚኦም ዝተኣሳሰር ታሪኽ የብሎም። ቪየትናማውያን እቶም ዝሓየሉ ንኣሜሪካ ክስዕሩ ከለዉ ብታሪኾም ብጅግንነቶም፣ ድሕሪኡ ግን ኣበይ ኣለዉ ኢኻ ትብል ሕጂ። ከምዚ ኸማኻ ኮዳዓት በዚሖም፣ ከምዚ ኸማኻ ሓሰውቲ በዚሖም፣ ከምዚ ኸማኻ ሎቕማጽ በዚሖም ነታ ሃገር በላሊዖም በላሊዖም ፋሕፋሕ ኣቢሎማ። ፍርቁ ዒራቕ በልዓ፣ ፍርቁ ኸዓ ካልኦት ሃገር በሊዕዋ፣ ዳርጋ ተጓሒፎም ንብሎ ቪየትናም። ኩሉ ሽም ዝነበረ ቪየትናም ክትብል ትሓፍር ማለት እዩ። ከምዚ ኸማኻ ማለት እዩ። ታሪኽና ግን ከምኡ ይኮነ። ኣማጻጽኡ፣ ኣጀማምርኡ፣ ኣፈጻጽምኡ ሓደ ንጹር እዩ። ንስኻ ኣይትፈልጦን ኢኻን፣ ንዓኻ ገሊጸልካ ኣይገሊጸልካን ወላ ሓንቲ ትርጉም ዘለዎ። ምሳና ክመሳሰል ዝኽእል ታሪኽ ግን ኣብ ትግራይ የለን። ዘለካ ኢትዮጵያ ሙሉእ ኣይትረክብ፣ ንሶማል ከይድካ ኣይትረክብ፣ ንሱዳን ከይድካ ኣይትረክብ። ምሳና ክመሳሰል ዝኽእል ታሪኽ የለን። ኣብ ኣህጉር ኣፍሪቃ ስትረፍ እዘን ትሪአን ዘለኻ ዓለማት ምናልባት እንግሊዝ ፈረንሳ ክትብል ትኽእል ኢኻ፣ እንግሊዝ ምስ ጀርመን ክትብል ትኽእል ኢኻ፣ ቪየትናም ምስ ኣሜሪካ ክትብል ትኽእል ኢኻ። ኣብቲ ንጹር ኩነታት እንድሕር ኣቲኻ ግን ምሳና ይወዳደር። ንሳቶም ሓገዝቲ ኣለዎም፣ ኣጽዋር ኣለዎም፣ በትሪ ሒዙ ታንኪ ሒዙ ዝኣቱ፣ በትሪ ሒዙ ከይዱ ሄሊኮፕተር ሒዙ ዝኣቱ፣ ሄሊኮፕተር ዝማርኻ፣ እዞም ዝረኣኻዮም፣ እንዳዲኻ ዝረኣኻዮም ሄሊኮፕተራቶም፣ ታንክታቶም፣ ኩሉ ምሳና ይደውል። ኣብ ዝሓለፈ ወራር ዝረኣኻዮ ማለት እዩ። ስለዚ ምስ ታሪኽ ናትና ኣመሳሰገት ዶ፣ ታሪኽ ትግራይን ታሪኽ ህዝቢ ኤርትራን ኣይመሳሰልን እዩ። ብመሰረቱ ከዓ ዘራኽብ የብልናን። ባህሊ እዩ። ባህሊ ትግራይ እንታይ እዩ? ሓሶት እዩ። ቀዳማይ ዝውንኖ ባህሊ ትግራይ ሓሶት እዩ። ከምዚ ከማኻ ማለት እዩ። ሓሳዊ፣ መታለሊ፣ መደናገሪ፣ ዕሱብ። ኩሉ ግዜ ሓል እንድሳብ ቅጥ ወልድ ይብሉ ትግራይ። ፈልጦ እንድሕር ኮንካ ምስላ ክነግረካ፣ ሓል እንድሳብ ቅጥ ወልድ ማለት ኣኮሲ ከይሰረረ ይወልድ ማለት እዩ። ንስኻ ሕጂ ልክዕ ናይ መን ኢኻ ወሲድካ? ናይ ኣኮታትካ። ኣኮታትካ ኩሎም እንታይ እዮም? ሓሶት። ባህሎም ሓሶት እዩ። ባህሎም ጥልመት እዩ። ባህሎም ስርቂ እዩ። ባህሎም ዘይንስኻ ምምሳል። ንሕና ትፈልጥ ኢኻ፣ በዚ ግንባርና ንህረም ብሓቂ ንፍለጥ፣ ብጅግንነት ብግንባርና ንህረም ንፍለጥ። እዚ ባህልና እዩ። እዚ ኸዓ ታሪኽና እዩ። እዚ ኣተዓባብያ ናይ ሕብረተሰብና እዩ፣ ናይቲ ሃገርና እዩ። እዚ ዘለኻ ሓል እንድሰቅጥ ወልድ ዝብል ዝበሃል ዘሎ ትኽኢልካ ሕጂ እንዳኮታትካ ኢኻ ንስኻ ሕጂ። እዚ ኩሉ ንስኻ ትብሎ ነቶም ዘይትፈልጡ ቆልዑት እየ። ምናልባት ሕጂ እዚ ከምዚ ዝብል ኣሎ፣ ኤርትራዊ ከምዚ ወኪሉ ገለመለ ገለመለ። ኤርትራ ንኤርትራ ወኪሉ ኣክቲቪስት ዘርኣይ ደረስ ናትና ኣይኮነን። ኣክቲቪስት ናይ ትግራይ እዩ። ብሽም ኤርትራውያን ዝሽቅጥ ዘሎ ዘይተሓርደት ሓሸማ ዝበልዕ ዝመስል። ስለዚ ሕጂ ኣብኡ ከላ ብህይወታ ከላ ሓሸማ ዝበልዕ ዝመስል ካብኦም ተዓሲቡ ተዓሲቡ ብስም ኤርትራ ጎስጉስ ተባሂሉ በታ እንዳዲኡ ምስኦም ኣኮታቱ ኮይኑ ዝጉስጉስ ዘሎ እዩ። ስለዚ ምናልባት ንስኻ፣ መርሃዊ ደበሳይ ኣሕዋት ኣለኹም፣ ገሊኹም ኣብ ኖርወይ፣ ገለ መታት፣ ገለ ኣስማት ክጠቅስ ኣይደልን። ሓውኹም ዓገብ ተልኩሞ ጽቡቕ እዩ። ላ፣ ንሕናስ ናይ ኣኮታቱ ወሲዱ እዩ፣ ምምላሱ ጸጊምና እዩ፣ ንሕናስ ንገብሮ ነገር የለን እንተኢልኩም ዝግበር ነገር የለን። ኖንሰንስ እሱ ትረፍ። በቦኣ በዲኣ ትግራዋይቲ ሓብትኹም ኣላ፣ ተመሪዓ ትወልድ ትዘምድ ኣላ፣ ኤርትራዊ ተመሪዑ ብክብረታ ትነብር ኣላ። ነታ ክብርታት ናታ ኸዓ ክንትንክፎ ኣይደለና። ነቲ ምንባር ኣብ ኤርትራ ምውላድ ኣብ ኤርትራ ኣይኮነን ዘገድሰና ዘሎ። ብስም ተወሊደላ ኢልካ ግን ነታ ሃገር ሸጥካ ኣብቲ እንዳዴኻ ከይድካ ስራሕ ናይ ኣኮታትካ ምስራሕ ለሚድካ እሞ ክትፈልጦ ዘለካ ምናልባት፣ መርሃዊ ደበሳይ ወይ ከዓ ዘርኣይ ደረስ፣ ኣክቲቪስት ዘርኣይ ደረስ፣ ንሕና ኤርትራውያን ኢና። ከምቲ ንስኻ ትብሎ ኣይኮንናን። ከምቲ ንስኻ ትገልጸና ኣይኮንናን። ስልጣነ ኣይትፈልጥ፣ ምዕባለ ኣይትፈልጥ፣ መንነት ኣይትፈልጥ፣ ታሪኽ ኣይትፈልጥ። ታሪኽ ናትና ርኢኻዮ ዶ ክነግረካ ዶ? ታሪኽ ናትና ሓጻር። ነዞም ኣቦታትካ ኣኮታትካ ስረ ዘዕጠቕና እዩ። ታሪኽና እዩ። ሓዞ፣ ኣመዝግቦ ብርእስኻ። ሓሸማ ኢኻ ትመስል ኣበይ ክትፈልጦ ኢልካ እምበር፣ ሓዞ። ታሪኽና ነዞም ኣቦታትካ ዝረኣኻዮም ስረ ኣዕጢቕናዮም። ንመንግስቱ ሃይለማርያም ደውለሉ። ንትግራዋይ ሻዕብያ እንታይ ከም ዝገበረሉ። ኣብ መንግስቱ ሃይለማርያም ጸላኢና ዋላ ንመንግስቱ ደውለሉ። ስረ ኣዕጢቕናዮም ነቦታትካ። ስንቅን ዕጥቅን ኮይንናዮም። እዞም እንዳ ኣቦኻ ዝረኣኻዮም እንዳመገቡ፣ ኣጆኹም እናበሉ ብሽም ትግርኛ ዝዛረቡ ኣብቲ ዝብጻሕ ኣብጺሖሞም። ካብ እንዳ ዝረኣኻያ ደደቢት ሓፍ ኣቢሎም ኣብ ኣራት ኪሎ ከዓ መፍትሕ ረኪቦም። ታሪኽ ናይ ኤርትራ የለን ዝበልካ ዘለኹ ናይ ኣቦታትካ ይመስለካ። ናይ እንዳ ኣቦኻ እየ ዝነግረካ ዘለኹ። ታሪኽ ኣቦታትካ እዚ እዩ። እዚ ታሪኽ እዚ ናይ ኣቦታትካ እዩ። ኣብዚ ኮይኖም ኣቦታትካ ግን እቲ ከምዚ ንስኻ ትገብሮ ዘለኻ ብዕሱብነት፣ ብሓሶት፣ ብስርቂ፣ ብምጥፋእ ነዛ ኮሮና ሕማም እዚ ኮሮና ኮይኑ ትርኢ ኣለኻ። እንታይ ገብሮ? ሕማም ቀርኒ ኣፍሪቃ ኮንኩም። ሕማም ቀርኒ ኣፍሪቃ፣ ሕማም ኤርትራ። ግደፉ ኢልኩም ተለሚንኩም። ግደፉ፣ ግደፉ። ሰለስተ ወራር ፈጺምኩም። ሰለስተ ወራር ሕቆኹም ተዳዕሚ፣ ታንክታትኩም ተዘሚተን፣ ታንክኩም ተቓጺለን፣ ነፈርትኩም ተማሪኸን፣ ነፈርትኩም ተቓጺለን፣ ዝረኸብኩሞ የብልኩምን፣ ጥራሕ ኢድኩም ከኣ ንመቐለ ከድኩም። ኣብ ኣዲስ ኣበባ ከኣ ሽዑ ናይ ስርቅን ናይ ምንዝርናን ናይ ሓሶትን ከኣ ጀሚሮም ኣኮታትካ። ታሪኽ ኣኮታትካ እየ ዝነግረካ ዘለኹ። ግደፍ፣ ዓስ ንብለክን፣ ክር ንብለክን፣ እንተ ኣብዮም ነብሪ ንበክን። ኣብዮም፣ ኣኮታትካ ረኣዮም። እዞም ሕጂ ኣብ ስሪኦም ዝሸኑ ዘለዉ መዓጽ ዓቓቕ ክብል ከሎ፣ ጽሕጻሕ ዝመልቆም ዘሎ ታሪኽ ናይ ኣቦታትካ እዩ። ናይ ኣዴታትካ ከይመስለካ፣ ናይ ኣኮታትካ ከይመስለካ፣ ባዕልና ኢና ሰሪሕናዮ። ካብዛ ዝረኣኻያ ኣራት ኪሎ ነታ መፍትሕ ከኣ ምንጥል ኣቢልና ኣብ ሓንቲ ሆቴል ዓሺግናዮም። ታሪኽ ትግራዋይ እዚ እንታይ ይመሳሰል ምስዚ? ነዚ ክንሰርሕ ግን ኣቦታትና ኣይዛረቡን እዮም፣ በዚ እዮም ዝሰርሑ። ዋላ ንስኻ 1 ሜትሮ ኣብቲ ድሕሬኻ ኣለና፣ ኣይትፈልጠናን ኢኻ እምበር ኣብቲ ድሕሬኻ ኣለና 1 ሜትሮ። ግን ኣይትፈልጦን ኢኻ፣ እዚ ታሪኽ ኣቦታትካ ኣይትፈልጥን ኢኻ። ታሪኽ ኣዴታትካ ግን ስርቂ፣ ሓሶት፣ ጥልመት፣ ሕስድና፣ እዚ እዩ እቲ ናይ ትግራይ ማለት እዩ። እቲ እስኻ ተመሳስሎ ታሪኽ ክመሳሰል ዝኽእል ታሪኽ ከም ደየለ ነግረካ ደልየ። ሕጂ ኣብቲ ገዛ ዓፂናኩም ኣለና። ሕጂ እውን ዓስ ንብለኩም ክር ንብለኩም ተኣቢኹም ከምዛ ናይ መንግስቱ ሃይለማርያም ዚምባብወ ንሰደኩም። ካልእ ምርጫ የብልኩም። እንዳ ኣኮኻ፣ እንዳ ኣዴኻ፣ እንዳ ኣዴኻ እዩ። ስለዚ ታሪኽ እንዳ ኣዴኻ እንዳ ኣቦኻን ዝመሳሰል ታሪኽ የለን። ታሪኽ እንዳ ኣቦኻ ተኣመንካ ጽቡቕ፣ ኣይኣመንካ እንዳ ኣዴኻ ተኢልካ እንዳ ኣዴኻ ትጓሓፍ። ተዓጾ ኣብቲ ካንሸሎ ምስኦም። ስለዚ ሓደ ዓይነት ታሪኽ ኣለና ኢልካ ከይትዛረብ ማለት እዩ። ስልጣነ ዓንተ ገሊጸልካ እየ። ስልጣነ ኣዱሊስ ንሕና ናይ ምዕባለ መሰረት እምበር ንስኻ ትብል ዘለኻ ናይ ኣኽሱም ብልዕቲ ወዲ ተባዕታይ ሒዝካ ኣብ ኣኽሱም እንታይ ስልጣነ ነይሩ እንታይ ነይሩ ትፈልጦ ነገር የብልካን ብዙሕ። ካልእ ኣብዚ ምናልባት ኩሉ ግዜ ኢኻ ትጉስጉስ ኣብ ኤርትራ ከም ዘሎ ጨቋኒ ስርዓት ከም ዘሎ ኣብ ኤርትራ ከምዚ እቲ መንግስቲ ኣብዚ ኤርትራ ከምዚኦም ዝገብሩ እቶም ሓለፍቲ ትፈልጦ ዲኻ ንኤርትራ ቅድም? ከምዚ ከማኻ ሓሳዊ፣ ከምዚ ከማኻ ኣንጭዋ ክትዓንዴል ታሪኽና ኣይፈልጦን እዩ፣ መራሕትና ከኣ ኣይፈልጦን። ዲክታተር ዝበሃል ዶ ክነግረካ? ደቁ ዘሰውአ፣ ደቁ ዘሰንከለ ጠንጢኖም ኣብ ኣዲስ ኣበባ ኣብ ስርቅን ምንዝርናን ዝተዋፈሩ ኣኮታትካ እዮም። ህዝቢ ትግራይ ኣብ ምንታይ ዝመሃር ኣሎ ስኢኑ ምስ ተመን ምስ ዕንቅርቢት። እዚ ዲክታተርነት ዝበሃል ፍለጦ። ህዝቢ ትግራይ ካብዚ ብሕፅር ዝበለ እዚ ሕጂ ዘለኹሞ ካብ ሑመራ ኣትሒዘ ዋላ ክምረካ ናትኩም እንዲ ግን ስለ ዘይትፈልጦ ኣኹም ከብዲ ዘይትፈልጦ ቅድሜኻ ኣይትፈልጦ ንስኻ ዘለኻዮ ሕጂ ትሕስወሉ ዘለኻ። ካብዚ ቶምሳ ዝብል እንድሕር ሪኢኻዮ ወይ እንዳ ተኹሪር ካብኡ ኣትሒዝካ ንትግራይ ኪድ ሕጂ ስጋዕ ሽረ ኪድ። ኣብዚ መንጎ ዘሎ እዚ ሕብረተሰብ ረኣዮ ኪድ። ፅሩይ ማይ ኣይሰቲ፣ ቤት ትምህርቲ ይፈልጥ፣ ትራንስፖርት ኣይፈልጥ፣ መራኸቢ ብዙሃን ኣይጥቀም። እዚ እቲ ሕብረተሰብ ናይ ትግራይ እዩ። እዞም ንስኹም ትጥቀሙ ዘለኹም ደቂ ዓድዋ ጥራሕ እዮም ኣብዚ ኣኮታትካ። ንስኻ ወዲ ሽረ፣ ሽረ ከማን ብኦም ባንዳ ኢኻ እኮ። ንግዚኡ ክጥቀሙልካ ተዘይሎም ኩሎም ደቂ ዓድዋ እዮም ንዓኻ ዘዝሩኻ ዘለዉ። ኩሎም። እዚ ሕብረተሰብ ኣደ ስዉእ ዝበልዓ፣ ኣደ ጅግና ብጥሜት ትመውት። ወዳ ኣበይ ከም ዝወደቐ ኣይትፈልጥን። ወዳ ኣበይ ከም ዝሰንከለ ኣይትፈልጥን። እዚ ኩሉ እዚ እንታይ ይበሃል እዚ መስለካ? ኣበይ ነይሮም እዚኦም ሕጂ? ህዝብና፣ ህዝቢ ትግራይ እዮኾናን ኣለዉ። እዚ ዲክታተርነት ዝበሃል ፈላሊኻ ረኣዮ። ክውለድ ኣትሒዙ ብኮንጎ ክሳብ ሕጂ ብኮንጎ። ክውለድ ኣትሒዙ ብጥልቅዒ ከብዱ ክሳብ ሕጂ ብጥልቅዒ ከብዱ። እዚ ዲክታተር ኣይትብሎን ኢኻ። ኣይትፈልጦን ኢኻ ዲክታተርነት ንስኻ። እዚ መሪሕነት ህዝባዊ ግንባር እዩ። ህዝባዊ ግንባር ተምሳል ሃዋርያ ንክትፈልጦ ወሓጦ ጠሎ ትግራዋይ ንክንደየናይ ከይትፈልጦ ግን ናይ ኣኮታትካ ዊስኪ ጌርካ ወሓጦ ትውሕጦ ኣለካ። ምክንያቱ ኩሉ ግዜ ክትፈልጦ ዘለካ እንታይ እዩ እቲ እንዳኮኻ ሓሶት ወይ ኣኮታትካ ሓትነታትካ ሓሶት እንዲ ኩሉ ግዜ ክትውሕጦ ዘለካ በቲ ዊስኪ ናቶም ተረፍ መረፍ እንተሃቡኻ እምበር ከይህቡኻ ትፈልጥ። እዚኦም እቶም ዲክታተር ዝበሃሉ ገንዘቦም ኣብ ኤውሮጳ ኣብ ኣሜሪካ። ዲክታተርነት እንድሕር ደሊኻ ጓል መለስን ጓል ኣበይ ፀሃየን ጓል ስብሓትን ወዲ ሓየሎምን ጓል ሓየሎምን ኣደ ሓየሎምን ኣበይ ኣላ በል ሕተት ቅድም ክትፈልጥ ታሪኽ ናይ ኣኮታትካ። ወዲ ሓየሎም ኣብ ኢሮብ ተደርብዩ ኣሎ። ጓል መለስ ኣብ ኣሜሪካ፣ ኣብ ካናዳ ከም ድሌታ ንዓለም ምሉእ ትዞር ኣላ። ደቂ ስብሓት ነጋ ስጋዕ ኣፍንጮም ተማሂሮም ስጋዕ ኣፍንጮም ኣብ ደገ ገንዘብ መሊኡ ኣሎ። ደቂ ጻድቃን ከምኡ ኣለዉ። ኩሎም እዚኦም ክትፈልጦም። ሓየሎም ደም ዓጽሚ ከፊሉ ጅግንነት ኣልቢሱ ስጋብ እዛ ዝረኣኻዮም ሽረ ዝእተዎም ኣበይ ኣለዉ ደቂ ኢልካ ሕሰቦ ሕጂ። ስለዚ ደቂ እሰያስን ደቂ ውጭን ሓንቡር እዮም ዝነብሩ ኣነ ትፈልጦ እቲ ዲክታተርነት ፈላሊኻ ክትፈልጦ። ስለዚ ክትፈልጦ እንተደሊኻ ማለት እዩ። ስለዚ እቲ ናትካ ረሳሕ ከምቲ ናይ ኣኮታትካ ረሳሕ መልሓስ ንዓኻን ነዴኻን ጥራይ ተጠቐመሉ ወይ ነቶም እንዳ ኣዴኻ። ንሕና ከማኻ ኣይኮንናን። እቲ ዲክታተርነት ዝበሃሉ ግን ንሳቶም። ንሕና ኣዴታትና ትፈልጦ ዲኻ? እቶም እንዳ ኣቦኻ ኣበይ ኣታወዮ ቀደም ሰንቢኡ ብገለ መለ እምበር እንዳ ኣቦኻ ታሪኾም እንታይ ገብሩ መስለካ ትፈልጥ ዲኻ? ዝተሰለፉሉ ዕለት ትፈልጡ፣ ዝሰንከሉሉ ዕለት ትፈልጡ፣ ዝተሰውኡሉ ዕለት ትፈልጡ፣ ምስክር ናይ ሓርበኛ ትህቡ፣ ቢላታት ወይ ከዓ ሰርቪስ ከዓ ኣብ ዓለም ምሉእ ተራእዩ ዘይፈልጥ መካና መቃብር ሰማእታት ከዓ ኣለና ንሕና። ዓመት ከይድና ነጉዶ 20 ሰነ። እዚኣ ትገብር ህዝባዊ ግንባር ኣይኮነን ህልዋት። እቶም ንስለ ሃገር ዝተሰውኡ ዕፅም ተኣርዩ ኣብ ሓደ መካነ መቃብር ዝበሃል ከዓ ይገብር። ኣብ ትግራይ ደሊኻ ትረክብ ሓወልቲ ሰማእታት እዩ። ዘይብሉ ሰማእታት እዚኦም ናይ ኣቦታት ናይ ኣኮታትካ ታሪኽ። ሓወልቲ ሰማእታት እዩ እኒአና እኮ ስሩ ኣብ መቐለ ሽረ እኒአና ሓንቲ ሓወልቲ ሰርሑ። ስዉእ ግን ኣብ ኣይፈልጡን እዮም። ዶኩሜንት የብሉ። ስዋእ ኣይፈልጡን። ስዉእ ምዉት እዮም ትብሎ እሳቶም። ምዉታት ናይ ትግራይ ግን ኣበይ ከም ዘለዉ ኣዴታት ትግራይ ኣይፈልጣን። መዓስ ተሰሊፎም ኣይፈልጣን እየን። ስለዚ ኣቦይ ስብሓት ነጋ ኸዓ ብቐንዱ ነጊርካ። ቅድሚ 1967 ህዝብና ፈራሕ ለቕላቒ ስረ ዝበሃል ኣይነበሮን ኢልካ። ካበይ ኣምፂእካ ዳ ሕጂ ስረ ክተምፅእ? ስብሓት ነጋ ከምኡ ጽሒፉ ኣሎ። ህዝብና ቅድሚ 1967 ጆቕጃቕ ፈራሕ ኣብ ስሪኡ ዝሸይን ነይሩ ኢሉ። ንሕና ኣብ ገድሊ ምስ ወፃና ኢና ስረ ገይሩ ህዝብና ኢልካ። ስለዚ ህዝቢ ትግራይ እዚ ይፍለጦ። ስቲል ስጋ ሕጂ እውን ህዝቢ ትግራይ። ስለዚ ሓደ ዓይነት ባህሊ ኣለና ትብሎ፣ ባህልኹም እንታይ እዩ ንስኹም እንድሕር ደሊኻ? ንህዝቢ ኤርትራ ንብረቱ ትዘምቱ፣ ንህዝቢ ኤርትራ ብሕብሪ ዓይኑ ትሰጉ። ናይ ኣቦታትካ ታሪኽ እየ ዝነግረካ ዘለኹ። ንህዝቢ ኤርትራ ኣብ ወራራት ንብረቱን ጥሪቱን ትዘምቱ፣ ትሰርቁ። እዚ ባህሊ ናይ ኣቦታትካ እዩ። ባህሊ ሓትነታትካ እዩ፣ ናይ ኣዴታትካ እዩ። ካብዚ ንላዕሊ ባህሊ ትግራይ ካብ ደበሳይ ንዓይ ክትነግረኒ ኣይትኽእልን ኢኻ። ምኽንያቱ ኩሉ ግዜ እንተ ትፈልጥ ኔርካ፣ ንስኻ ሕጂ ስለ ዘይትፈልጦ እቲ እንዳኮኻ ርሑቕ ዘለኻ ይመስለካ። ሽረ ርሑቕ እዩ ንዓኻ ምስኪናይ፣ እንታይ ትፈልጥ? ሳምቡእ እንዲኻ ርሑቕ ዘለኻ እዩ ዝመስለካ። ንሽረ ከም ከብዲ ኢና ንፈልጦ ኮፍ ኢልና ኣብዚ። ሽረ እንታይ ይመስሉ? ዓድዋ እንታይ ይመስሉ? ኣኽሱም እንታይ ይመስሉ? እንድርታ፣ 70 እንድርታ እንታይ ይመስሉ? ንስኻ ኣይትፈልጦ ኢኻ ምስኪናይ። ብሕሶ ኢሎምኻ ጥራይ ኣብ ኣክቲቪስት ተራእየ ከምዛ ናይ ሃይለማርያም፣ ኣታ ጅግና ንዓስ ክሓሱ፣ ኣታ ጅግና ንዓስ ክሓሱ፣ ኣታ ጅግና ንዓስ ኤርትራ ኮንካ ፉፍ በል ወዲ ሓብቲ እንዳበሉ ንዓኻ ሰስኑኻ። ኣብ መጨረሻ ንዓኻ እዮም ዝቐትሉኻ። ሓፋስ ክቡኻ እዮም ዝንጥ ዝበለት መዓኮራ ኣኺልካ ኣይትረኽበን ኢኻ ህይወትካ። ካልእ ስራሕ ዝመትን ሰረቕቲ ባህሊ ናትና ኸዓ ካልእ ስለ ዝኾነ እርኻን ኣክበልዎ ንሓውኹም። ዋላ እቲ ሽም ዘርኣይ ደረስ ከማን ኣይትጠቐመሉ። ከማኻ ለቕላቕ ይኩን ዘርኣይ። ንሳቶም እቶም ወያነ ከማን ኣሃዱ ዘርኣይ ደረስ፣ ሓይሊ ዘርኣይ ደረስ ክብሉ ከለዉ ስማዓኒ ኣነ። ናይ ትግራይ ኣሃዱስ ምስ ዘርኣይ ደረስ ሓደ ብጉራዴ 10 ጣልያን ዘንቀጸ ኣብ ዓዶም ብጅግንነት ዝተሰውአ። ስለዚ ዘርኣይ ደረስ ስኻ ከማን ከማኻ ኣንጭዋ ክልተ ዓንኬል ስምካ ኣቐምጦ እቲ ኣክቲቪስት ዘርኣይ ደረስ ዝበሃል። ስለዚ ከምዚ እንተገበርካ ጽቡቕ እዩ። ሓደ ምንኣሱ ኣሎ ወይ ሽሙ ክገልጾ ኣይደልን፣ ግን እቲ ምንኣሱ እንተመዓትካዮ ትፈልጦ ኢኻ። ስለዚ እዚ ዝረኣኹሞ በላዒ ግን እቲ ታሪኽ ናቱ ኮለል ኢሉ፣ ኮለል ኢሉ፣ ኮለል ኢሉ፣ ኮለል ኢሉ፣ ኮለል ኢሉ፣ እታ እንዳ ኮታታ ኣትዩ ኣብኡ ኮይኑ፣ ሕጂ ካብቲ መዓስከር እንታይ ይገብር ኣሎ? መዓስከር ክዕጾ ኢሉን 100,000 ኣለዉ ኢሉ። 100,000 ናይ መን እዮም? እቶም 80,000 ተጋሩ እዮም። ግዜኦም ክሕልፉ፣ ብስም ኤርትራ ክኸዱ፣ ብስም ቀይሕ መስቀል ክበልዑ ተጋሩ እዮም። እቶም 20,000 ናትና ህልው ኮኑ፣ 30,000 ናትና ህልው ኮኑ። እቲ 70 80 ግን ናትኩም እዩ። እንዳ ኣዴኻ እዮም ንሶም። እቲ ካምፕ ስለ ዘይትፈልጦ ንስኻ በላዒ ትፈልጦ። ስለዚ ኩሉ ግዜ እቲ ንዓና እቲ ቀንዲ ዝቐትለና ማለት እዩ። ኣየናይ እዩ? በትግራይ ክልል የሚገኙ ብኣምሓርኛ ከስምዓኩም እየ። ኤርትራ ለመበተን የሚደረገው እንቅስቃሴ ማስቆም እንደሚገባ ገለጸ። ድርጊቱ የኤርትራ ሕዝብ በትግራይ ሕዝብና መንግስት ጥርጣሬ እንዲያሳድር ሆን ተብሎ እየተሰራ ያለ በመሆኑ የሁለቱም ሕዝቦች በጋራ መስራት ይኖርባቸዋል ተብሏል። ሄለን ወልደ ዮሐንስ። በኢትዮጵያና በኤርትራ ሀገራት መንግስታት ተጀምሮ ገና ወደ ህዝብ ሳይወርድ በድንበር ተቀዛቅዞ የሚገኘው የሁለቱም ሀገራት የሰላምና የህዝብ ለህዝብ ግንኙነት ወደ ቀድሞ ሰላሙን ወደ ህዝብ ለማውረድ በትግራይ ክልል መንግስትና የግል ተቋማት ግንኙነቱን ለማጠናከር የተለያዩ የውይይት መድረክ ሲዘጋጅ ቆይቷል። የዚሁ አንድ አካል የሆነው ጌታቸው ገብረ የተሰኘ የማስታወቂያ ስራዎች ተቋም ከወጣት ኤርትራውያን ጋር በመተባበር ውህደት አክሱማዊት አዶ የተሰኘ የሁለቱም ወንድማማች ህዝቦች የሰላም ውይይት ዛሬ ተካሂዷል። በውይይቱም ኤርትራውያን የታሪክ ምሁራን፣ የመቀለ ከተማ ነዋሪዎች የተገኙ ሲሆን የታሪክ ምሁርና መምህር ገብረ ኪዳን ጥናታዊ ጽሁፋቸውን ያቀረቡ ሲሆን የሰላም ውይይት መድረኮቹ ከትግራይ ክልል በተጨማሪ በኤርትራ በተለያዩ አካባቢዎች ህዝባዊ መድረኮች ማዘጋጀት እንደሚገባ ጠቁሟል። የትግራይና የኤርትራ ህዝብ በጠላት ሴራ የተለያየ በሁለት ሀገራት የሚኖር አንድ ህዝብ ሲሉም ገልጸውታል። ህዝብ ንህዝብ። የትግራይና የኤርትራ ህዝብ ወንድማማች ህዝብ ብቻም ሳይሆን አንድ ህዝብ ነው። በትግራይ ክልል ያለውን የሰላም ግንኙነት ለማጠናከር የሚሰራ እንቅስቃሴ በኤርትራም በኩል ሊሰራና ሊኖር ይገባል። በውጭ የሚኖሩ የትግራይም ሆኑ ወላጆችም ትኩረት ሰጥተው ግንኙነታቸው እንዲጠናከር ሊሰሩ ይገባል። እኛ ተጋሩ አንድ ህዝብም ነን። ጠላት ቢለየንም በሁለት ሀገር የምንኖር አንድ ቋንቋ፣ ባህል፣ ማንነት ያለን አንድ ህዝቦች ነን። በውይይቱ ጥናታዊ ጽሑፍ ያቀረበው ትውልደ ኤርትራዊ አክቲቪስት ዘርአይ ደረሰም በሀገረ ኤርትራ ጉዳይ ሆኑ ሌሎች በስፋት እድል ባይኖርም በማህበራዊ ሚዲያና ሌሎች የህዝብ ለህዝብ ግንኙነቱ እንዲጠናከር በስራ ላይ መሆናቸውን ገልጿል። እስካሁን በትግራይ አንድ ወገን በኩል ያለ የዲሞክራሲ ስፋት በትግራይ የሰላም የመንግስቱም የመድረክ መስጠት እንደ መብትህ፣ እንደ አቅምህ፣ እንደ ጊዜህ ነው የምትጠቀም በትግራይ ማለት ነው። በኤርትራ ግን ችግሮች አሉ፣ ማንኛው ሰው እንደሚያውቀው ማለት ነው። ለዚህ መድረኮች የሚፈቅድ መንግስት አይደለም ያለ እዛው። ስለዚህ የምናደርገው ምንድን ነው? ሕራይ፣ እዚ እቲ ድብሎ ዘሎ ምናልባት እቲ ኣምሓርኛ ክትፈልጥዎ ኢለ ተዘይኮይነ፣ እቲ ቀንዲ ኩሓሊ መሲሉ መንቆሪ ሓደ ህዝቢ ክብል ዘሎ እቲ ሰብኣይ ገብረ ኪዳን ዝበሃል ሰብኣይ እዩ። እዚ ገብረ ኪዳን ዝበሃል ሰብኣይ ሓደ ህዝቢ እዩ፣ ሓደ ቋንቋ ይብል ኣሎ። እዚ ሰብኣይ እዚ 1998 ሳበይ ነይሩ ኢልኩም ትሓስቡ? ሓደ ህዝቢ ዳ ብኸመይ ብሕብሪ ዓይኒ ተፈልዩ? እሱን ከምኡ እዩ ድብል ዘሎ ዘርኣይ ደረሰ። ሓደ ህዝቢ እዩ። ሓደ ህዝቢ እንተዝኸውን ኣብ 1998 ብኸመይ ዳ ብሕብሪ ዓይኒ ተሰጒጉ? ምስ ንዓኹም ወልዋሊ ናይ ምስ ንዓኹም ገድፎ ዘርኣይ ደረሰ ተባሂልካ ትፅዋዕ። ከምዚ ኩሉ ሰብ ዝፈልጦ ኣብ ኤርትራ ሽግር ኣሎ ናይ ዲሞክራሲ፣ ኣብ ትግራይ ደዳ ዲሞክራሲ ኣሎ። ዲሞክራሲ ኣሎ፣ ባንዳ ተባሂሎም ይቕተሉ ሕረዱ ኣለዉ። ኣበይ ትፈልጦም ንስኻ? ስለዚ ሕጂ እዚ ሓደ ህዝቢ ዝበሃል ቋንቋ ሓደ ቋንቋ እዩ፣ ሓደ ባህሊ እዩ። እዚ እቲ ሰብኣይ መፅሓፍቲ ከምኡ እንዳለ ዝሓትሞ። ንሕና ምናልባት እዚ ህዝብና ዘይተሰጎገ ነይሩ ተትኾንኩ ክትጠራጠር ትኽእል ኢኻ እኮ። ክትጠራጠር ትኽእል ኢኻ እሞ ፀላኢ ፈሊና ክትብል ትኽእል ኢኻ። ደሓን ንሕና ኣወል መሰረቱ ሕብሪ ዓይኒ ደስ ዘይበሎ ኢሉ ሃይለ ስላሴ ኣይሰጎገና፣ መንግስቱ ሃይለ ማርያም ኣይሰጎገና፣ ዝኾነ ይኹን ንዓና ዝሰጎጎ ሓይሊ ኣይነበረን። ኣብ ዓለም ሱዳናውያን ኣይሰጉና። ብሕብሪ ዓይኖም ክስጎጉ ኣለዎም። ሕብሪ ዓይኒ ናይ ትግራዋይ ናይ ኤርትራውያን ፍሉይ እዩ። ስለዚ በበይንና ሕብሪ እዩ። ኣነ ምስ ትግራዋይ መሳሰል ብዓይነይ ከማን ሕብሪ ዓይኒ። ከመይ ጌርና ዳ ኢና ኣካል ኮይንና? እንታይ ደኣ ተጋሩ ምሳና ዘይተሰጎጉ? ተጋሩ ምሳና ተሰጒጎም ድዮም? ምክንያቱ ካብ ናዝሬት ክንስጎግ ከለና ንሕና ተሰጒጉና። ካብ ሽረ ክንስጎግ ከለና ንሕና ኢና ተሰጒጉና። ካብ መቐለ ክንስጎግ ከለና ንሕና ኢና ተሰጒጉና። ስለዚ ከመይ ጌርና ኢና ሓደ ዓይነት ኮይና? ባሕሪ ምላሽ ናትና ኢሎም ድምኩሑ እዮም እዞም ዝዛረቡ ዘለኻ። ንግስነት ኣኽሱም ናትና ኢሎም ድምኩሑ እዮም እዞም ዝዛረቡ ዘለዉ። እሱ ኸዓ ነዚ ቁንቁኛ እዚ ሒዙ ከም ኤርትራዊ ኮይኑ እሞ እዚ ደበሳይ ምስኦም ድጉስጉስ ዘሎ፣ መርሃዊ ደበሳይ ማለት እየ። መርሃዊ ደበሳይ ምስኦም ድጉስጉስ ዘሎ። ንሕና ሓደ ህዝቢ ኢና እንዳለ ኣብቲ ካምፕታት እንዳኸደ ኣብዚ ናይ ኣክቲቪስት ከይዶም ምሳና ኣሎ፣ ንዓበል ውፃእ ተዛረብ፣ ኤርትራዊ ምሳና ኣሎ። ወዲ ሓብቶም እዩ። ዘይከሓድ እዩ፣ በቡ ኤርትራዊ እዩ። ዓዲ መርዓዊ እዩ ዓዱ። ኣቦ ደበሳይ ኣብኡ እዮም። ሓቀይ። ኣዲኡ ግን ትግራዊት እያ። ካብ ኣባሻውል ምፅዋ፣ ሓደ ቆልዓ፣ ሓንቲ ቆልዓ ኣላታ ትግራዊት ምስ ትግራዊት ምስ ጓላ፣ ጎባኣን በዲኣን። ንዓ ሒዙ ረብዓ መበራ በዓል ሰበይቲ እዋ። ሓብቱ እውን ኣብ ኤርትራ ትነብር ኣላ። ስም ምጥቃስ ኣየድልን እየ፣ ትነብረሉ ዓዲ። ግን ሓደ ሓዉ ኣሎ ምናእሱ ኣብ ኖርወይ። እዚኦም ኩሎም እንታይ እዮም? ኣርባዕተ ሓሙሽተ ኣሕዋት ኣለዉ። ካብ ኣቦይ ደበሳይ ዝተወልዱ ድዮም ዋላ ካብ ካልእ ካልእ? ደሓን ብዝኾነ ግን እዚ ኩሉ እዚ እንታይ እዩ ግን ኣብ ሽረ ኣዲኡ ክነግረኩም እየ ሽማ ማለት እዩ። ሽማ ኣዲኡ መን እያ መስለኩም? ነዚ ዝረኣኹሞ ነዚ ከዳዕ። ኦኬ። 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 እቲ ናይ ትግራይ ሽም ተተታሒዝልኩም ከነግረኩም እየ ማለት እዩ። ስለዚ ሕጂ ምናልባት እቲ ኩሉ ግዜ ንዓና ማሕበር ለማኖ ትግራይ ዝጥቀሙልና ሜላታት ክንፈልጦ ዘለና፣ ኩሉ ግዜ ንሕና ክንክሕዶ ዘይና ወይ እውን ኣፍልጦ ብርቕ ዝበለ ቀንዲ እንታይ እዩ? ናበይ ገጽና ኢና ንኸይድ ዘለና? መን እዩ ዝዛረብ ዘሎ? ሕጂ ብዙሕ ግዜ ክንዛረብ ከለና ካብ ብዙሕ ምዝራብ ከዓ ምስትውዓል ዝበሃል ኣሎ። መን እዩ እዚ እንታይ ዝገብር ዘሎ? ብሽም ኣነ ኤርትራዊ እየ ኢሉ ሓደ ብዛዕባ ኤርትራ ሓደ ሕንቅል ሕንቅሊተይ እንድሕር ደሪሱ ነቲ ድርሳን ኣይኮንና ንሕና ክንርኢ ዘለና። ድርሳን ናቱ ከም ድሌቱ ክገብር ይኽእል እዩ። ድርሳን ናቱ ይኮነ ኣይኮነ ግን። ኦኬ። ሲራክ መሓሪ፣ ኦኬ። ኦኬ። ኣዲኡ ታሕጓስ ገብረእግዚኣብሄር እያ ትበሃል። ታሕጓስ ገብረእግዚኣብሄር ተስፋይ ትበሃል፣ ጓል ሽረ። ታሕጓስ፣ ወላ እቲ ሽማ ከማን ፍሉጥ እዩ። ታሕጓስ ገብረእግዚኣብሄር ጓል ሽረ እያ። እሱ ኸዓ ወዲ ሽረ እዩ እንዳዲኡ። ብዛዕባ ኤርትራውያን ኮይኑ ኣምሲሎም ኤርትራውያን በዛ ኣጋጣሚ እዚ ዘርኣይ ደረስ ኢሉ ዝኣቶ ኣክቲቪስት ኤርትራዊ ወኪሉ ከም ዘይኮነ፣ ንሱ እንዳዲኡ ኣብ ሽረ ምዃኑ፣ ታሕጓስ ገብረዝጊ ማለት እዩ፣ ገብረዝጊ ተስፋይ፣ ንሳ ኸዓ ጓል ሽረ ምዃና፣ ኣቦይ ደበሳይ ማለት እዩ፣ ኣቦይ ደበሳይ ንዕቡኡ መበል ራብዓይቲ ሰበይቲ ኣብ ኣባሻውል ኣምፂእዋ። ስለዚ ወሊድላ፣ ሓዉ ምናእሱ እውን ሓደ ኣብ ኖርዌይ ኣሎ። እዚኦም ኣሕዋት ሓብቲ እውን በቦኣን በዲኣን ትግራዊት ኣብ ኤሪትራ ኣላ፣ ተመሪዓ ትወልድ ማለት እዩ። ሕጂ እዚ ጠቕላላ ነቲ ጡብ ኣቦኡ ክሒዱ፣ ታሪኽ ኣቦኡ ክሒዱ፣ ነቲ ሽም ኣቦኡ ይሽቅጠሉ፣ ነቲ እንዳ ትግራይ ይብልዎ። ሓደ ኣካል፣ ሓደ ተምሳል ኢና፣ ሓድነት ኣለና፣ ሓደ ባህሊ ኣለና፣ ሓደ ታሪኽ ኣለና እንዳበለ ከዓ ክጉስጉስ ገይሮሞ ማለት እዩ። ተባሂሉ ኣክቲቪስት ኤርትራዊ የብሉ። ኣክቲቪስት ትግራዋይ እዩ ግን። ድሕሪ ሕጂ ነፍሲ ወከፍ ኤርትራዊ ክንፈልጦ ዘለና ኣክቲቪስት ትግራዋይ እዩ። ብዕሱብነት ናይ ትግራይ ዝኸይድ እዩ፣ ብእንዳዲኡ ከዓ እዩ። ተዓሲቡ ዘይኮነ ኩሉ ግዜ ብእንዳዲኡ ታሪኽ ስለ ዝኸይድ ኣብኡ ከዓ እዩ ዝቕመጥ፣ ኣብ ሽረ ምስኦም እዩ ዝቕመጥ። ሓፀብቲ ናይ ኣክሱም እግሪ ከዓ እዩ። ስለ ነፍሲ ወከፍ ኤርትራዊ ንሕና ኣብዚ ሶሻል ሜድያ እቲ ቀንዲ ሰላም ከሊኡና ዘሎ፣ እቲ ቀንዲ ሽግር ኮይኑና ዘሎ ከምዚ ዓይነት እዩ። ኣነ ካብ ክልተ ምውላድ ድሕዝን ትውለድ ትኽእል ኢኻ። መርገፂኻ ዘይምፍላጥ እዩ ግን። ሕጂ እዚኦም ክልተ ኣንጭዋ ክልተ ዓንደል እዮም። ክውዕዮም ኤርትራውያን ኾኑ፣ ክዝሕሎም ተጋሩ ኾኑ። ክዝሕሎም እንድሕር ውዕዎም ተጋሩ ገዲፎም ኣብቲ ናይ ኤርትራ ዝሕል ተኾይኑ ከዓ ኤርትራውያን ኾኑ ማለት እዩ። ሕጂ ኤርትራ እንተዝምዕብል ነታ ትግራይ ይርሳዕ። ሕጂ እንታይ ይገብር? ኣብ ትግራይ ኮይኑ ከዓ ብዛዕባ ኤርትራ ትሪኦ ዘለኹም ዝገብር ዘሎ ዕዕል ማለት እዩ። ስለዚ ንሕና ምናልባት ኤርትራውያን ነቲ ዘለና ሽግር፣ ነቲ ዘለና መመሊሶም ዘካፍኡልና፣ መመሊሶም ዘካብዱልና እዞም ተወልጀ ዝበሃል እዮም። ኩሉ ግዜ ተወልጀ፣ ተወልጀ፣ ተወልጀ ንብል ኢና። ንምንታይ ኢና ተወልጀ ንብል? ተመስገን ካሕሳይ ተወልጀ እዩ። ኣብ ኤርትራ ተወሊዱ ዝዓበየ ተመስገን ኪሮስ ይበሃል። በዲኡ ውለድ ኢልኩም ደድሕሪኡ ትጎዩ። ሳሙኤል ሃይለ ዝበሃል ኣሎ ብእስራኤል። ሳሙኤል ሃይለ ዓጋመ ይበሃል። ትግራይ ናይ ህዝባዊ ሕራይ ግን ዓጋመ እዩ። እሱ ዘገድሶ እንዳቡኡ እዩ፣ እንዳቡኡ ከዓ ሰርሕ። እሱ ከዓ ሊብያ እንዳበኸየ ማለት እዩ። ናይ ሓሶት ፌክ እዩ። በዚ ተዓሻሽኹም ሕጂ ሓውኻ ክጋገ ከሎ፣ ሓብትኻ ክትጋገ ከላ ትጉህ ኢኻ። ነቶም ዘጋግዩ ዘሎ ኣነ ሓዚነሎም ኣይፈልጥን እየ፣ ጸሊኤዮም ከ ኣይፈልጥን እየ። ስለምንታይ? ዕላምኦም እዩ። እቲ ዝሕዝነካ መን እዩ እንድሕር ኢልኩም፣ እቲ ደድሕሪኡ ዝጎይ ዘሎ ኣፍልጦ ክህልወና። መን እዩ ሄኖክ? መን እዩ? ብዛዕባ እንታይ ይዛረብ ዘሎ? ተሓላቂ ሰብኣዊ መሰላት፣ ኩሎም እዚኦም ተሓላቂ ሰብኣዊ መሰላት ዶ ተስፋ ዶ? ኩሎም እንድሕር ሪኦም ኩሎም ተጋሩ። ናይ ብሩህ ተስፋ ሓላፊ ኣማኑኤል ትግራዋይ፣ ፍርቂ ጎኑ ትግራዋይ። ብዛዕባ ትግራይ እዮም እኳ እሶም ዘገድሶም። ስለዚ እቲ ትግራውነቶም ደይኮነ ዘሎ፣ እቲ ሕማም ናይ ትግራውነቶም ግን ኣባና ሰላም ከይንረክብ። ትግራይ ዲሞክራሲ ኣለዋ ድዩ? ኣብ ትግራይ ዘሎ ዲሞክራሲ ድሕነና። ኣደ ጅግና ትመውት ዝብኢ በልዓ፣ ኣደ ሰራቒ ከዓ ሰማይ ጠቀስ ፖላሰ ትሰርሕ። እዚ ዲሞክራሲ ዝበሃል ኣብ ትግራይ ኣሎ። እንታይ ክገብር፣ ካልእ ፓርትታት ቆምና ኣሎ ኣብ ትግራይ ሕጂ። መንነት ክነህበካ ኢሎም ቃል ኣትዮምሉ። ዓንቀጽ 39 መንነት ዝበሃል ትግራዋይ መንነት ዝበሃል ኣይኮነን። ተጋሩ ንፖለቲካ ኣፍልጦ የብሎም፣ ንፖለቲካ ክፈልጡ ሕጂ እውን የብሎምን። ንሕና ኩሉ ግዜ ኦኬ፣ ኦኬ፣ ኦኬ። ክበከ፣ ኦኬ፣ ሓደ እስኪ። ሄሎ። መርሓባ ሓቢቢ። እስከ በል ሕጂ መላእ ኣሎ ብቲ ናተይ። እንታይ እዩ? ኣፍልጦ መን ኣለካ ብዛዕባ እዚ ሰብ እዚ? ኣብ ላይፍ እንዲኻ ዘለኻ ምሳይ? ላይቭ ዲኻ ዘላ? እወ። እወ፣ እወ፣ እወ። እዚ ክነግረካ፣ እዚ ሰብ እዚ ዓዲ መርዓዊ ዓዲ ተልያ። ብዙሓት ኣሕዋት ኣለዎ ጀጋኑ ነቲ ኤርትራ ሲ መስዋእቲ ዝኸፈሉ ገለ ዝኸፈሉ ነታስ ዳርጋ ሓደ ክነግረካ ቀዳማይ ንኤርትራ መስዋእቲ ዝኸፈሉ። ሕጂ ደበሳይ ኣስገዶም ክበሃል ከሎ ክነግረካ ተባዕታይ ሰብኣይ እዩ ብሓቂ። ደሓር እንታይ ኣሎ ተዳኢልካኒ፣ እዚ ሰብ እዚ ኣብቲ ኤርትራ ዘሎ ኣገልግሎት ኣይከደን። ኣብቲ ኤርትራ ዘሎ ናይ ሃገራዊ ሻዕብያ ቀንዲ። ባዕሉ ብኣፉ ድብሎ እዩ። እዩ፣ ከምኡ እዩ ነይሩ። ወረዲ ከምኡ እዩ ዝበሃል። ንሕና ብሰራዊት ኮልናስ ብከምኡ እዩ። ኣራይ፣ ቀጽል። ኣገልግሎት ኣይነበረን። ኣብቲ ዓዲ ግን ገባርን ሓዳግ ደሓር ንቐጠር ድዩ ንገለመለ ደሓር ኣግኣዝያን ኮይኑ ምስ ተስፋጽዮን ከኣ ሓንቲ ትግርኛ ትዛረብ ትግረ፣ ሳሆ፣ ሕዳርብ ገለ ዝበሃሉ ኣስላም ዝኣምኑ ዝኾኑ ክንጸሉ ኣለዎም በሃላይ። ኣስላም ዝበሃል ሲ ክንጸሉ ኣለዎም እዩ ድዩ ዋላ እሱ? መሬት ትግርኛ እዩ ዝብል። እቲ መሬት መሬት ትግርኛ እዩ። እዚ ደቡብ ሱዳን ከይዱ እንታይ ዝበሃል ኣብዚ ኡጋንዳ ከይዱ እዮም። ካብ ኡጋንዳ እዚ ተስፋጽዮን ባዕሉ ዝዛረበሉ እዩ። 5,000 ንወርሒ፣ 5,000 ድዩ ዋላ 500 ዶላር ንወርሒ እንዳሃብዎ ኣብ ትግራይ ይብል እዩ። ዋላ ተስፋጽዮን ኣብ ትግራይ ከኣ ሓንቲ ሰበይቲ ገይሮምሉ ነይሮም መስለኒ። ንበዓል ተስፋጽዮን እውን ሓንቲ ሰበይቲ ነይራቶ፣ ሓደ እዮም ኩሎም። እወ። ሓዘጋየ ይኸታልል ተስፋጽዮን። ሕጂ ብለካ እዚ ሰብ እዚ ምስ ተስፋጽዮን ዘለዎም ገለ ዘለዎ ዋላ ኣብ ስዊዘርላንድ ዘሎ ሓደ ብርሃን ዝበሃል ኣይተሰማምዑን ብረብሓ። ሕጂ ብረብሓ ኣይተሰማምዑን። እዚ ምስ መዓል መን ኢድ ገይሩ፣ ምስ መዓል ሓደ ኣሎ መሓሪ ሰሎሙን ዝበሃል ሓደ ናይ ፖለቲካ ገለ ምስኦም ገይሩ ኣብኡ በዓል ይምፅሉ ተስፋጽዮን። ተስፋጽዮን ይራኸብዎ እዩ ዝበሃል። ተስፋጽዮን ንባዕሉ ክምርዖ ከይዱ ጨምላ። ሕጂ ንሕና ተጋሩ ሓደ ኢና እዩ ዝብል። እዚ ንሕና ተጋሩ ቅልውላው መንነት ስለዎ እንተ ደኣ ከምዚ ክትገልጾ ዝወዓልካስ እንተ ደኣ ሰሊጥዎ ብንዳብኡ ነብል ካብቲ ቀንዲ እዩ። ካብቲ ብንዳብኡ ብንዳዲኡ ከዓ ንኽሶ ኣቱ እንታይ ትበሃል እዚ ሽረ። ሽረ። ኣብ ክልቲኡ ዝነብር። ሕቶም ተጋሩ ኣሕዋትና እንተ ደኣ ኮይኖም እዚ ኣነና ነግረካ ኣሕዋትና እንተ ደኣ ኮይኖም የኤርትራ ህዝቢ የኣይኑ ገጽ ምስጓጉ ዘለዎ ምሽ ኢሉ መለስ። እሞ ካብ ንሕና ደኣ ካብ ሽረ ተሰጒጉና ኢና፣ ካብ መቐለ ተሰጒጉና ኢና። ንሕና ደኣ ካብ ኣዲስ ኣበባን ካብ ጎንደር እኳ ኢና ተሰጒጉና። ካብ ደይ ዓዲ እኮ ይሰጉና መለስ በዓል ስልጣን ስለ ዝኾነ ሓቀይ። ካብቲ መሬት ኣምሓራን መሬት ኦሮሞ እኮ ይሰጉና ሓቀይ። ሕጅስ ንሕና ዓጋመን ንሕናን ተጋሩን ኣሕዋት ክንከውን ሲ ንሕና ጉዳይና እንተ ደኣ ወዳዲእና እኮ ኣፈሙዝና ኣብዚ ተታሒዝና ዘሎ መሬት ኣብዚ ጉዳይ ኤርትራ ጥራይ ዘድልየና ጎደቦና ዓጋመ እዮም። ሒዞም ከዓ ሰላም ሂቦምና ኣይፈልጡን እዮም ነግረ። ከዓ ናይዚ ሕጂ እንታይ እሞ ሓደ ብረብሓ ስለ ዝፅግዖም ዘሎ ክኸይድ እንዲ ክፀንሕ ሕጂ ብረብሓ ኢሉ። ንሕና እቲ ቦታታት ስንጭሮታት ባድመ እዚ ኩሉ ናይ ክንምንቶ ክሳብ በለሳ ስጋዕ ባዳ ዓዲ ምሩግ ባዳ ቦሎሊ ክሳብ ቡሬ ስጋብ ደባይ ዘሎ እዚ ቦታ እዚ እዚ ኩሉ እዚ ክነግረካ ኣጓዝ ኢና ከፊልና ኣሎ ሓቀይ። ብሰንኪ መን ኢና ከ ኣጓዝ ከፊልና እንተልካ ብሰንኪ ዓጋመ። ጨቕሎም ኣሎ መዓል ስየ ብርሃ መዓል ኣባይ ፀሃየ መዓል ገለመለ ገብሩ ኣስራት ገለ ትበሃሉ ገና ኩናት ኣይክተርፍን እዩ። ባሕሪ ከይሓዝናስ ሰላም ኣይንረክብን ኢና ብሉ ሓቀይ። ስለዚ ከመይ ጌርና ኢና ምስ ዓጋመ ኣሕዋት እሱ ኣብ ሓንቲ ትግራወይቲ ክትምርዖ ትኽእል ኢኻ። ጽብቕቲ ትግራወይቲ ኢልካ እዚ ካብ ዝብለካ ክትምርዖ ትኽእል ኢኻ። ሓቂ። ቃሕ ዝበሎ እውን ሓደ ትግራዊ ኤርትራዊት ክምርዖ ይኽእል ናይ ክልቴኻ ፍቶ ዓገይ። ሃገር ግን ምትእስሳር የብሉን። ዝበዝሕ ኤርትራዊ ኤርትራዊ፣ ዝበዝሕ ትግራዋይ ከዓ ትግራወይቲ እዩ ዝምርዖ። ኣብዚ ትኣምን ኣብዚ ትኸውን ኣይትኣምንን ከዓ ዓዲ ኣዴኻ ትኸይድ ዓዲ እዩ ዓገይ። እወ። ሕጂ ስለዚ እዚ ከመይ ኢና ንሕና ስጋዕ ሕጂ እኮ ሰብ ተቐርቂሮም እዮም። ብኣምሓራ ተቐርቂሮም፣ ብኦሮሞ ተቐርቂሮም። እተን ዝኣከብወን መለስ ኣብቲ ኣራት ኪሎ ኮፍ ምስ ኣበልናዮ በዞም ቀይሕ 18 ተሰውኡ ጀጋኑና ክነግረካ ብኦም ጓዝ ጌርና ኣብቲ ኣራት ኪሎ ኮፍ ምስ ኣበልናዮ እኮ እዮም ነዚ ዶላርን ነዘን ቁሩብ ሕጂ መቑነን ዝኾንኦም ሒዞመን መፂኦም ዓዲ። ሕጂ ንሕናን ዓጋመን ሰላም ክንረክብ እንተ ደኣ ነይሩ ቀደም ክኸውን ነይርዎ ቀደም። ሕጂ ንዓን ድሌተን ምስ ገበራ ንዓና ድሌተን ምስ ጨፍጨፋና ሕጂ ጉዳይ ኤርትራ ኣሕዋትና እዮም። ከመይ ኣሕዋት ከም ድሌትካ ድዩ ትዕውነት? ሕጂ እዚ እንታይ ኢና ንብል ብራው ኣምፂኻ እንዲኻ እቲ ሓሳብ እኮ ፅቡቅ ኢኻ ኣምፂኻ እያ እቲ ሓሳብ ድምፅኻ ፅቡቅ እያ። ምክንያቱ ናይ ሕውነት ደቃ ብኸመይ መገዲ እያ ሓውና ኸውን? መዝሓሊ ድዩ ክገብረና ሕጂ ክጥሕለካን ብማንካ ክዊዐካን ብማንካ ክዝሕለካን ብኢድካ? እዚ ሕጂ ደምፃኻዮ ሎመዓልቲ ፅቡቅ ሓሳብ እንድዩ። ኩሉ ኤርትራዊ እቲ ንኤርትራ ዝሓመላ ዝብል ሰብ ወዲ ኤርትራ እየ ዝብል ሰብ ክርድኦ ዝኽእል እዩ። ሕጂ ኣነ ኣብ ትግራይ ከይደ ዶላር እንተኣረኹ ኣብ ትግራይ ከይደ ናይ ትግራይ ሰልዲ እንተኣረኹ እዚ ዝሽቃሃሊ ታልል ነርካ ኣሽኪዓ ኮለል ትብል ነርካ። ሕጂ ዒማትካ ነዛ ሰሙን እዚኣ ኣብኣ ኮፍ ተበልካ ሲ ዝመፅእ ግዜ ከ ኣብ እንታይ ኢኻ ክትኣቱ? ዋላ እቲ ኣብ ኤርትራ ዘሎ ስርዓት ዝቃወም ኤርትራዊ እኮ ንትግራዋይ ኣይቅበሎን እዩ ነግረካ። ዋላ ንቃወም ንደግፍ ብዘየገድስ። እዚ ሰብ እዚ ደሓር ንሕናን ተጋሩን ሓደ ኢና ድብለናስ እንድሕር ኣሕዋት ኮይና ዳኣ እንታይ ኮይኖም ሓራይ ኢሎም ካብ ባድመ ካብቲ መሬትና ዘይወፁ? እንተ ደኣ ሰላም ኮይንና ካብዚ ዶብ ዘሎ መሬት ሒዞሞ ዘለዉ ወያ እንታይ ኮይኖም ዝወፁ? ንዒነ ግጣማ እኮ እዮም ዝብሉ ዘለዉ ሕጂ። ምእላዮም እኮ ኣይተርፍን እዩ፣ ግን ንዒነ ግጣማ እንድዮም ዝብሉ ዘለዉ ሕጂ። ቁሩብ ዝኣረይወን ኣለዉ። ዘበን ደርጊ ነበራ ተኣኻኸባ ሻዕብያ ንግዜ ንዳሕራይ ክኾነኩም ኣክብዎ ኢሎም ዝሃብዎም ኣለዋ። ካብ ኣዲስ ኣበባን ካብ ሙሉእ ኢትዮጵያን ዝኣኸብዎ ኣለዉ ዓቅሚ። መዓት ዶላር እዮም ኣኪቦም። ምክንያቱ ግዜ መለስ ከለዉ ሲ ኩሎም እዮም ኣብ ስልጣን ነይሮም ዓቀይ። ብሙሉእ ግደፍ እሱ ጓል መለስ ዜናዊ ሲ እንታይ እያ ኣሽኪዓ ከይዳ ዓቀይ? ንምንታይ እያ ካብ 4 ኪሎ ገንዘብ ሒዛ ከይዳ ዓቀይ? ኩሉ ስጋዕ ዝውዳእ፣ ስጋዕ ተን ኩርኩሮኦም ዝውድእወን፣ ስጋዕ ኩርኩሮኦም ፀግቡ ክፍክሩ እዮም። ግን ትግራይ እኮ ንሕና ክነግረካ ኣይኮነን እኮ ተዋጊኦም። ኣምሓራን ኦሮሞን ኣሰሊፉ እኮ እዩ። ብዘበን ደርጊ ኣማሪኽና ካብ ኣፍዓበት፣ ኣማሪኽና ካብ ባፅዕ ዝሰጎምናዮም ንዕኦም ኣሰሊፉ እኮ እዩ። ክሳይ ሃጂምና ኢሎም እኮ እዮም ባዕልኻ። ዓብይ ኣሕመድ ከዓ ጅቦች እኮ ኢልዎም። ቀትሪ ዛብ ኣብዚ እኮ ባድመን ኣብ ገለን እኮ ኣምሓራን ኦሮሞን ኢኹም ኣፃዊትኩም። ሕጂ እንታይ ክብለካ፣ እዚ ግርም እንዲ ካብ ተሓሳብ ግን ኣበይ ሓጊኻ ኣበይ ነርካ ከማን እንድዕ። ኤኒወይ፣ ብዝኾነ ኣዝየ የመስግና ሲራክ፣ ግዜ ይኣክል ስለ ዘሎ። ተንኪው፣ የመስግነካ፣ ግዜና ይኣክል ስለ ዘሎ የመስግነካ ሲራክ። ቻው ቻው። መርሓባ። ቻው። ሕራይ ተኸታተልቲ መደብና፣ ግዜ ኣና ኣክል ስለ ዘሎ ምናልባት ብዛዕባ ሕፅር ዝበለ ናይዚ ንብሎ ዘለና ዘርኣይ ደረስ ኢሉ ኣክቲቪስት ናይ ትግራይ ኮይኑ ዘሎ ከምዚ ክንብሎ ዝፀንሐና ወይ ብፃይና ክብሎ ዝፀንሐ እዚ ዘርኣይ ደረስ እዚ እንታይ እዩ ዕላማታቱ? ሓደ ህዝቢ ኢና፣ ሓደ ኣካል ኢና፣ ንሕና ኣጋዝያን ኢና ከምቲ ዝብሎ ዘሎ ስላማይ ዓዲ ይብሉን ገለ ክንደጋግሞ ስለ ዘይንደሊ ኣጋዝያን ማለት ቃል ብቃሉ እንታይ እዩ? ነስላማይ ኣጥፊእኻ ትግራይ ጨቃዊት ናይ መቐለን ናይ ኣክሱምን ናይ ዓድዋን ናብ ዓርበ ረቡዕ ምዕባይ ማለት እዩ። ካልእ ትርጉም ዘለዎ ኣይኮነን። ግን ታሪክ ኣቦኡ ክሒዱ ታሪክ ኣዲኡ ክኣምን ናይ ገዛ ርእሱ እኳ እንተኾነ ስለ ናይ ልዕሊ ግን ክዛረብ የብሉን። ካብ ሎሚ ንደሓር መን እዩ ዘርኣይ ደረስ ኢልኩም እንድሕር ኮንኩም ክዛረብ ይፈቐዱ ንዓ እንዳ ጎስጓስ ንእንዳ ኮታት ኢሉ እዩ ድጉስጉስ ዘሎ። ጫማ ኮታቱ ክሓጽብ፣ ናይታ ሰበይቱ ክሓጽብ ኢሉ እዩ እምበር ካልእ ብዛዕባ ኤርትራ ኣፍልጦ የብሉ። ብዛዕባ ኤርትራ እንተተልዐለላ ከማን እንዳቡ እዩ፣ ግን ዝገበሮ ነገር የለን እሞ ስለዚ ናይ ብዛዕባ እዚ ዘምሰናዮ እዚ ይመስል እሞ ካብ ሎሚ ክንፈልጦ ኣለና። እቲ ኣክቲቪስት ክጉስጉሱ ከለዉ ኤርትራውያን ተመሲሎም እቲ ቀንዲ ዕላማታቶም ግን ካብ ክልተ ውለድ ከይትሕጎስ ከምኡታት እንዳኾነ በቲ ትግራዋይ በቲ ከዓ ኤርትራዊ ኮይኑ ማለት እዩ ዝነብር ዘሎ። ሕጂ ወዲ ሽረ እዩ ማለት እዩ። ስለዚ ጽን ኢልኩም ዝሰማዕኩምና ኣዝየ የመስግነኩም። ልቢ ንግበር፣ ንመሃረሉ። ስለዚ ሰላም፣ ቅሳነት፣ ራህዋ፣ ፍቕሪ ኣብ ዘዘለናዮ ንዓና ብፍላይ ደቂ ሓንቲ ስድራ ኤርትራውያን። ዝኾነ ኤርትራዊ ሃገራዊ መንነት ናቱ ክኽብር ኣሎ፣ ታሪኹ ክዕቅብ ኣሎ፣ ባህሉ ክዕቅብ ኣሎ። ባህልና ኣዝዩ ሓያል እዩ፣ ባህልና ኣዝዩ ፈቃር እዩ፣ ባህልና ኣዝዩ ምቁር እዩ። ስለዚ ኣብ ነንሕድሕድና ክንዋጋእ፣ ኣብ ነንሕድሕድና ክንባላዕ ዝገብሩና ዘለዉ ግን ከምዞም ተወልጄ ስለ ዝኾኑ ጥንቅቕ እንተበልናዮም፣ ካልኦት እውን ኣለዉ በቦም በዲኦም ኤርትራውያን ግን ዕሱባት ማለት እዩ። ካብዚኦም ጥንቅቕ ንበል ማለት እዩ። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ ከዓ የፍቅረኩም። ከምቲ ወትሩ ኩሉ ግዜ ክብርን ሞገስን ንጀጋኑ ሰማእታትና ይኹን፣ ስንኩላትና ምንኣስ ሰማእታትና እዩ። ንዕኦም ከዓ ክብርን ሞገስን ሓበን ሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገብል ኤሪትርያ።